ዝቕጽል ትሕዝቶ መደብና ካብ ሰነዳት እዩ ክኸውን። ኣብ ናይ ሎማዓንቲ ትሕዝቶ ካብ ሰነዳት ኣብ 1984 ካብ ዝተሰነዳ ኣሳእል ዝድህስስ እዩ ክኸውን። ጋዜጠኛ ሓይለኣብ ኣሰፋው። ሰነድ ንጽባሕ ምስክርን ዝኽርን ዝኸውን ሓደ ኣካል ቅርሲ እዩ። ኣበይ፣ መዓስ፣ ምስ መን፣ ስለምንታይን ንምንታይ ዕላማን ዝብሉ ዝተፈላለዩ ዝርዝራት ድማ ይምልስ። እዛ ንእሽቶ ስእሊ መጽሓፍ ምሉእ ዛንታ ኣለዋ። ነዛ ሰነድ ጥምት እንከተብላ፣ ንሰብ ውዕሎ ዓሚቝ ዝኽሪ፣ ንተራ ተዓዛቢ ድማ ብዙሕ ሕቶን መልስን ተለዓዕል። ህይወት ትማሊ፣ ታሪኽ ትማሊ፣ ጻዕርን ቃልስን ትማሊ፣ ብዓብዩ ዕላማ ትማሊ ከመይ ከም ዝነበረ ድማ ብተወሳኺ ትቕስቅስ። ኣብዛ ስእሊ ጥምጥም፣ ሓበን፣ ዘይጸዓድ ሰብእነት፣ ዓወት፣ ስዕረት፣ ብዙሕ እዩ ዝንበብ። ዋጋ ከፊሎም ንታሪኽ ዘሀብተሙን ዘመቀሩን፣ ዋጋ ከፊሎም ጸቕጢ ዓመጽቲ ዘፍኮሱ፣ ታሪኽ ብህይወት ዘለዉን ዝሓለፉን ጀጋኑ ይንበብ። ንስለ ህላወን ክብርን ወዲ ሰብ ዝተኸፍለ ዋጋ ከኣ ነጺሩ ይንጸባረቕ። ኣብ ወርሒ 3 1984 ኣብ ሰሜናዊ ምብራቕ ሳሕል ጎላጉል ዝበሃል ቦታ እዩ። ወቃውእዝ ዝተደምሰሰሉ ግዜ። ሰፊሕ ታሪኽ ምድምሳስ ወቃውእዝ ኣብ መጻሕፍትን ሰነዳዊ ፊልምታትን ተዘርዚሩ ኣሎ። ንሎሚ ምስዛ ስእሊ ጥራይ ዝተኣሳሰር ኣብ ሓደ ዝተወሰነ ክፋል ናይቲ ዓቢ ዛንታ ኢና ከነተኩር። እዚ እንዕዘቦ ዘለና ኣብዚ ግዜ ሽማግለ ኮይኑ ዘሎ ተጋዳላይ ገብረየሱስ፣ ከምዚ ሎሚ ከይሸምገለ፣ ንእስነት፣ ዕላማ፣ ህልኽ ተሰኪሙ ኣብ ጎልጎልን ጎቦታትን ጸላኢ ንምህዳን ዝጎይ ዝነበረ እዩ። እቲ ምስ ጸላኢ ክጠማጠም ዝወዓለ እሞ ኣብ መወዳእታ ሸቶኡ ዝሃረመ ናይቲ ግዜ መንእሰይ ተጋዳላይ ገብረየሱስ። እቲ ውዕሎ ከመይ ከም ዝነበረ ከዘንትወልና እዩ። ቅድሚኡ ግን እስከ ናብ ኣተዓባብይኡ ክንምለስ። ህይወትን ታሪኽን ወዲ ሰብ ካበይ ናበይ? ውልቀ ሰብ ዝሓስቦን መድረኽ ዝጠልቦን ኣጋጣሚታት ከ? ዝብሉ ኣምራት ክንርኢ ኢና። ተጋዳላይ ገብረየሱስ ኣብ ሰርሓ ዞባ ደቡብ እዩ ተወሊዱ ዓብዩ። ወዲ 12 ዓመት እንከሎ ናብ ገዳም እንዳ ኣቡነ ብሩኽ ኣምርሐ። ዕላማኡ ባሕታዊ ኮይኑ ክምንን እዩ ዝነበረ። ቆጽለ መጽሊ በረኻ እንዳበላዕኹ ባሕታዊ ክኸውን፣ ቀልጢፈ ምስ መላእኽቲ ክራኸብ፣ መንገዲ ጽድቂ ክሕዝ፣ ናብ ዘይሓልፍ መንግስቲ ኣምላኽ መንግስተ ሰማያት ንኽኣቱ ዘየቋርጽ ጸሎት እገብር ነይረ። ኣማኒ እምገጸ ኣንስት ይኄይስ ገጸ ኣናብስት ኮይነ 4 ዓመት ዝተቐመጥክዎ ገዳም እዩ። ኣብቲ ገዳም 4 ዓመት ገበረ። ወዲ 16 ዓመት ኣብ ዝነበረሉ ግዜ ግን ነገራት ተቐያየረ። ኣቦይ ኣብታ ዘለኽዋ ዓዲ መጺኦም፣ ናብኣ ምስ መጹኒ ኣቦይ ምስ ረኣኹ ተደናፊቐ። እቶም ፈለስቲ ናይቲ ገዳም ወድኹም መንገዲ ጽድቂ ሒዙ ኣብ ጽቡቕ ኩነታት እዩ ዘሎ፣ ኣይትኽለፍዎ ኢሎም ኣምሪጾምኒ። ኣደኻ ኣሕዋትካ ናፊቖምኻ ኣለዉ፣ ክትሪኦም ዶ ትደሊ ወይስ ኣብዚ ሒሰካ ምስ በልኒ፣ ተደፋኒቐ ዓዲ ክርኢ ኢለ መጺአ። ብድሕሪ እዚ መድረኽ ንእስነት ብኻልእ ጽልዋታት ተጸልወ። ዕድመ እውን እናወሰኸ ከደ። ወዲ 21 ዓመት በጽሐ። ናይቲ ግዜ መንእሰይ ገብረየሱስ ኣብ ዝተፈላለየ ሓሳባት ተቐርቀረ። ፈላሲ ኮይንካ ኣብ ደብሪ ምንባር፣ ሓረስታይ ኮይንካ ዕርፊ ምጭባጥ፣ ወይ ድማ ናይቲ ግዜ መንእሰያት ዝገብርዎ ዝነበሩ መድረኽ ዝጠልቦ ምግባር ብዝብሉ ስምዒታት ብተደጋጋሚ ተረበሸ። ኣብቲ ግዜ ኣብ ከባቢኡ ጽልዋ ተሓኤ ነበረ። ምስ መሳትኡ ድማ ኣብ ወርሒ 2976 ኣብ ተሓኤ ተሰለፈ። ካብ ዓድና ንዓዲ ቀይሕ ትሓልፍ ነበረት ኮለኛ። ኣብ ዓድና ብዙሕ ግፍዒ ስለ ዝፈጸመት፣ ንሕና ኸኣ መንእሰያት ዝነበርና፣ በቃ በቲ ዝነበረ ኩነታትስ ዓቕልና ጸቢብና፣ ንእከብ ፋሕ ንብል፣ ንእከብ ነብል፣ በቃ ገለ ክንገብር ንደሊ፣ እቲ ንገብሮ ግን ዘይንፈልጦ ከምኡ ጥራይ ኮይኑ፣ ሕጂ ነጻነት ኤርትራ ከነምጽእ ክንጋደል ናብ በረኻታት ኤርትራ ወፊርና። ወዲ ሰብ ኣብ መበቆላዊ ዓዱ ክርበሽን ክዕመጽን እንተጀሚሩ፣ ብዘይካ ምቅላስ ካልእ ምርጫ የብሉን። ናይቲ ግዜ መድረኽ ድማ ከምኡ እዩ ኮይኑ። ነዚ ኣረኣእያ እዚ ክቕይር ዝኸኣለ ግን ግፍዒ ናይ መንግስቲ ኢትዮጵያ እዩ። ኣብ ዓድና ሰብ ቀቲሎም፣ ጥሪት ሓሪዶም፣ ኣባሳቢሶም ነቲ ህዝቢ ንክልተ ሰለስተ መዓልቲ ካብ ዓዱ ወፂኡ ኣብ ሽንጭሮን ጎቦን ከም ዝሰፍር ገይሮሞ እዮም። 75 ናብቲ ናይ መወዳእታ ከም ኣጋጢማና ርኣ ኣብታ ዓዲ። ካልኣይ ከማን ባህጊ ናይ ተጋደልቲ። ተጋደልቲ ምስ ዕጥቆም በቲ ከባቢና ክሓልፉ ክንሪኦም ከለና ከምኦም ክንመስል ንደሊ ነርና። ንእስነት እዮም ዝርእዩ፣ ኣጻብዕቲ ኢድ ይርእዩ፣ ኣጻብዕቲ እግሪ ይርእዩ፣ ኩሉ ቆምናኻ ርእዩ፣ ንኡ ርእዮም ሕጂ በዚ ሕለፍ ይብሉኻ። ትሓልፍ ብኸምኡ ተሰሪዕና ኣቲናዮ፣ ናብኡ ኣቲናዮ። ድሕሪ ሓደ ዓመት ኣብ 1977 ናይ ተሓኤ ኣካይዳ ስለ ዘይማእምኦም ገብረየሱስን ብጾቱን ናብ ህዝባዊ ግንባር ኣተዉ። ድሕሪ እኹል ወተሃደራዊ ትምህርቲ ኣብ ብርጌድ 23 ሳልሳይ ቦጦሎኒ ካልኣይ ሓይሊ ተመዲቡ ኣብ ውግእ ሰምሃር፣ ደጎልን ባጽዕን ተሳተፈ። ድሕሪ ናይ ነዊሕ ዓመታት ቃልሲ እዛ ስእሊ ኣብ ዝተሰነደትሉ ብዕለት 18 ወርሒ 3 1984 ሓደ ዓብዪ ግጥም ተኻየደ። ምድምሳስ ውቃው እዝ ሰሜናዊ ምብራቕ ሳሕል። ነቲ ዓብይን ገፊሕን ታሪኽ ሰሜናዊ ምብራቕ ሳሕል ገዲፍና፣ ምስዛ ስእሊ ኣብ ዝተኣሳሰር ዛንታ ጥራይ ከነተኩር ኢና። ውግእ ክራይ ብዓወት ተጋደልቲ ህዝባዊ ግንባር ሓርነት ኤርትራ ምስ ተዛዘመ፣ ጋንታና ካብ ኣሃዱና ተነጺልና፣ ዓባይን ንእሽተይን ሬድዮ ርክብ ተዋሂብናና፣ ሰኣላይ ተዋሂብና፣ ሓኪም እውን ኣሎ፣ ሰኣላይ ፍጹም ገብራይ፣ ምልክት ቦጦሎኒ ኸኣ ቃልኣብ ኣብርሃ፣ ሓኪም ዮናስ ተኪኤ፣ ኮማንዶስ ግዳ ሚካኤል መራሒ ጋንታና፣ ኣነን እድሪስን መራሕቲ መሳርዓት፣ ካብ 20 ዘይንበዝሕ ተጋደልቲ ወጋሕታ ካብ ከራይ ምብራቕ ዝኣንፈትና በቲ ሰጥ ዝበለ ጎልጎል ተጓዒዝና። ተልእኾና ካብ ማርሳ ተኽላይ ናብ ማርሳ ጉልቡብ ዝሃድም ጸላኢ ንምክትታል ክሳብ ገማግም ባሕሪ ምብጻሕ እዩ። መሬት ወጊሑ ፈቲሩ ብኻምሲን ዝተሰርሐ ኮጃጅት ካባ መሲልና ንድይቦ ዝፈርሰና ነፈርቲ ኲናት ብግዲአን ዘን ሚግ 23 ኣንጊሀን ዓቕልኻ ዘጽብብ ተኹሲ ጀሚረናና። ካብቲ ግንባር ተማሕዲግና ኣዚና ተፈንቲትና ስለዘለና ዝቃወመን ብረት ዘይምህላዉ ኣዝየን ትሒተን በዛ ኳሌታኻ ከየልዕላኻ ንስኻ ኸኣ ናብ መሬትኻ ትለሓግ ዓቕልና ምስ ጸበበና ክሳብ ብኸላሽን ክንትኩሰለን ተገዲድና ኢና ነተን ነፈርቲ። ብየማናይ ወገን መካናይዝድ ሓይሊ ሻዕብያ፣ ብጸጋማይ ድማ ጸላኢ። ኩነታት ጸንከረ፣ ባህሪ ሓየለ። ምሳና ዝነበረ ኮማንድስ መራሒ ጋንታ እግሩ ተሃርመ። ካልኦት ከኣ ብኮልቦዲሰሎ ወደቑ። ዝተሃርመ ንድሕሪት ክምለስ ኣይክእልን እዩ። ኣብ ዘለዎ ክጸንሕ እዩ እቲ ኣማራጺ። ዘይተሃርመ ድማ ንቕድሚት ክቕጽል። እቲ ምድረ በዳ ዓይነት ሸኾናኻ ዝውሕጥ ቦታ ኣድካሚ ነበረ። ኩላትና ኢና ተኻኢልና። ምልክት ቦጦለኒ ቃልኣብ ኣብርሃ፣ ብጾት፣ ኣጆኹም፣ ኣብ ባሕሪ ክንበጽሕ ቀሪብና ኢና። ረኣይዎ እንዶ፣ ብምባል ተስፋ እናሃበ ንቕድሚት ከደ። ሞራል ድማ ረኸብና። ድሕሪ ምባል፣ እንዳሰጎምና ከለና መልእኽቲ ረድዮ መጺኡና፣ ካብ ማርሳ ተኽላይ ዝሃደመ ጸላኢ ይመጸኩም ኣሎ፣ ተዳለዉ ተባሂሉ። ንሕና እውን ብዓይንና ርኢናዮ። ብየማንና ዝወዓለ መካናይዝ ሓይሊ ሻዕብያ ንታንክታቱ ምስ መሬት ኣመሳሲሉ ባሕሪ ተጎዝጒዙ ናባና ገጹ ንሰሜን ገጹ ክጓዓዝ ምስ ረኣናዮ ህይወት ፈጢርና። ናይ ብሓቂ ፍናን ገርና ህይወት ፈጢርና። ኣብ ሓደ ቦታ ኢና ነርና፣ ውሑዳት ከኣ ኢና ተሪፍና። ዝኸኣለ ይቕጽል መገዲ፣ ዘይተኻእለ ኸኣ ኣብ ዘለዎ እዩ ዝጸንሕ። ካልእ መማረጺ ዋላ ሓንቲ የብልካን። ጸላኢ ናባና ቀሪቡ፣ ናባና ከይበጽሐ ከሎ ሓንቲ ጻዕዳ መርከብ ብባሕሪ መጺኣቶ፣ ነዊሕ ገመድ ደርብያትሉ። በቲ ገመድ ክስቀልዋ ምስ ጀመሩ፣ ታንክታት ናይ ሻዕብያ ተኩሰናላ፣ ሃዲማ። ጸላኢ ብዝሒ ኣለዎ፣ ግን ናብ መርከብ ንኽስቀል ሓሳብ ስለ ዝነበሮ ኣብ ሓደ ተኣኪቡ። ኣብ ሓደ ተኣኪቡ ከሎ፣ ፋሕ ከይበለ ከሎ ይተሃጀም ኣዚዞም ሓለፍቲ። ተጋዳላይ ሻዕብያ ዘይክእሎ ነገር የለን፣ ብምንም ተኣምር ዘይክእሎ ነገር የለን። ነቲ ነፈርቲ ኲናት፣ መራክብ ውግእ፣ ታንክታት ዝዓጠቐ ብተዓጻጻፊ ልዕሊ ተጋደልቲ ዘሎ ውሑዳት ተጋደልቲ ሻዕብያ ክንሃጅም ተበጊስና። ኣከባቢ 100 ሜትሮ ኣቢልና ምስ በጻሕና፣ ሓንቲ ታንኪ ክትሃድም ፈቲና፣ ተሸኺላ። ካልኣይቲ ታንኪ ኣምሊጣ፣ ዝተረፋ ታንክታት ንመካናይዝ ሓይሊ ናይ ሻዕብያ ኩለን ብምሉአን ተማሪኸን። ምምራኽ ታንክታቶም ዝረኣዩ ወተሃደራት ጸላኢ ብሓቂ ሰንቢዶም፣ ርዒዶም፣ ጻዕዳ ባንዴራ ገሮም ክማረኹ ኢዶም ክህቡ ምስ ጀመሩ፣ ብሓለፍቶም ተኹሲ ተኸፊትሎም ብድሕሪት። ብሓለፍቶም ተኹሲ ብድሕሪት ኣሎ። ሽዑ እዚ ምልክት ፈጠሩልና ኣለካ። እዚ ቃልኣብ ኣብርሃ ኣዝዩ ሕጉስ እዩ ኣብ ኩነታት። ናይ ብሓቂ እዩ ገጹ ብሩህ፣ ፍሽኽቱ ኩሉ ኣብ ውግእ ኣለኹ ኣይትብልን ኢኻ። ነታ ሒዝዋ ዝነበረ ከላሽን ኣብ መሬት ኣቐሚጡ፣ ብጸጋመይቲ ኢዱ ሓፍ እንዳበለ፣ በዚኣ ገይሩ ሕጂ ዓወት ዓወት ኢሉ መልእኽቲ ኣሕሊፉ። በቃ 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 ተኻሪጀን ኢሉ ውሑድ ሓይሊ ሻዕብያ ንብዙሕ ዓቕሚ ዘለዎ ወተሃደር ጸላኢ ኣብ ትሕቲ ቁጽጽሩ ኣእትይዎ። ወተሃደራት ጸላኢ ኩሎም ብምሉኦም ከም ዝማረኹ ተገይሮም። እታ ስእሊ ኣባል እያ ትስእል። ሽዑ እታ ስእሊ ፍጹም ገብራይ ኣሎ፣ ቃልኣብ ኣብርሃ ኣሎ። ኣምሓሩ በብመዳይካ ኢኻ ትማረኽ። በብመዳይካ ስለ ትማረኽ ሕጂ ንሕና ሰለስቴና በቲ ዝነበርናዮ ቦታ ኣጋጣሚ እታ ናተይ ወፂኣ እምበር ብብዝሒ ይማርኹ ነይሮም። እዛ ስእሊ እምበኣር እቲ ርሱንን ከቢድን ናይ ሞትን ህየትን ኣጋጣሚ ተሰጊሩ፣ ተጋዳላይ ድኻሙ፣ መስዋእቱን መውጋእቱን ብዓወት ተደቢሱ፣ ጸላኢ ድማ ኣብ መንጎ ምድረ በዳን ባሕርን ተቐርቂሩ ዓቕሊ ጸቢብዎ ኣብ ዝነበረ ግዜ ዝተሰነደት እያ። እታ ስእሊ ሸዓ ኣብ መንጎ ማርሳ ተኽላይን ማርሳ ጉልቡብን ምብራቕ ክራይ ዘለዎ ሰጣሕ ጎላጉል ኣብ ውዑይ ውግእ ኣብ ናይ ሓባር ኲናት ዝተለዓለት ስእሊ እያ። ነዛ ስእሊ ዝሰነደ ሰኣላይ ፍጹም ገብራ እዩ። ኣብ መንጎ ድኻምን መከራን ብዓቢኡ ድማ ኣብ ውግእ እናሃለዉ ስርሖም ዘይርስዑ ሰኣልቲ ናይቲ ግዜ ሎሚ ኣፍ ኣውጺኦም ዝምስክሩ ብርክት ዝበሉ ብሉጻት ኣሳእል ሰኒዶም እዮም። ሓደ ካብኦም ድማ ፍጹም ገብራ እዩ። ምሳና ኣብታ ኣነ ዘለኹዋ መስርዕ እዩ ነይሩ ፍጹም ገብራ። ከም ሰብ እብለካ ኣለኹ፣ ከም ሰብ ናይ ዝደኸሙ ዋላ እቲ ደኺሞም ከብሉ ከለዉ ብትንፋስ ሰብ ትልኽ እንዳበልካ ናይቶም ተኻእሉ ብጸት ከላሽን ኣልዒሉ ከላሽኑ ተሓጊጡ በቲ ሓደ ይታኾስ በቲ ሓደ ኸዓ ካሜራ የልዕል። ብጣዕሚ ብቑዕ ዝኾነ ነገር ካብ መጀመርታ ኣትሒዙ ክሳብ መወዳእታ ካልእ እውን ምሳና ነርዩ ካብቶም ተቢዖም ዝዋግኡ ዝነበሩ ኢለ ክገልጾ እኽእል። እዚ ኩሉ መከራ ተሓሊፉ ሰሜናዊ ምብራቕ ሳሕል ምሉእ ብምሉእ ኣብ ቁጽጽር ኣትዩ። እንደገና ጸላኢ ኣብ ዕለት 12 ወርሒ 5 84 ብጸጋማይ ክንፊ ግንባር ናቕፋ ግራት ብዝተባህለ ቦታ ጸላኢ ታንክታቱን ነፈርቱን ኣሰሊፉ ንደጀን ሩባ ደብዓት ክኣቱ ከቢድ ኩናት ኣካየደ። እቲ ግዜ በዛብህ ዝበሃል ፓይሎት ዝተማረኸሉ እዩ። ኣብቲ ኣጋጣሚ ድማ ነቲ ኣቐድም ኣቢሉ ምስ ብጾቱ ኣብ ጎልጎል ጸላእቱ ዝሃድን ዝነበረ ገብረየሱስ ሓደ ዓቢ ጸገም ኣጋጠሞ። ወርሒ 5 84 ኣብ ጸጋማይ ክንፊ ግንባር ናቕፋ ኣብ ታባታት ሓለሽቶ ከቢድ መውጋእቲ እግሪ ኣጋጢሙኒ። ግንባር ሰሜናዊ ምብራቕ ሳሕል ጸላኢ ብጎላጉል ግራት ታንክታት ነፈርቲ ኲናት ተዓጂቡ ንሩባ ደብዓት ክኣቱ መካናይዝ ሓይሊ ሻዕብያ ንታንኪ ብታንኪ ኣቃጺሉ ነፋሪት ኣውዲቑ ፓይሎት ማሪኹ ሽዑ ቅንያት ዕለት 12 ወርሒ 5 84 ኣሃዱና ምስ ካልኦት ኣሃዱታት ውድብ ኮይና ንታባታት ሓለሽቶ ኣጥቂዕና። ሓይልና ግዜያዊ መራሒ ሓይልና ወልዳይ ወዲ ቀሺ፣ ምልክት ሓይልና ተስፋኣለም ወዲ ሸሪጣ፣ ኣባላት ጋንታና መስርዕና በዓል ሳየ ተማኑ፣ ኣሕፈሮም፣ ጥዑማይ፣ ኣኽበረት ማንጁስ ዝተባህሉን ካልኦትን ህጁም ተኣዚዙ ቀልጢፍና ንድፋዕ ጸላኢ ተቖጻጺርናዮ። እግሪ እግሪ ዝሃደመ ጸላኢ ንትኩስ ዝሃድም ከይተፈለጠና ካብ ብጾትና ተፈንቲትና። ሽዑ ኣነ ምስ ካልኣየይ ተራር ቁልቁለት ክንወርድ ከለና ተሓቢኡ ዝጸንሐ ኣምሓራይ ጎፈጎፍ ተራኺብና። እቲ ካልኣዩ ናይ ኲናት ተመኩሮ ዘይነበሮ፣ ከምኡ ዓይነት ፍጻመ ርእዩ ዘይፈልጥ ሓድሽ እዩ። ምኩር ተጋዳላይ ገብረየሱስ ካብቲ ሓድሽ ተጋዳላይ ብዙሕ ሓገዝ ከይተጸበየ፣ ነብሱ ከውጽእ ብምሕባር፣ ኣብሪኹ ነቲ ኣምሓራይ ኢዱ ክህብ ተወከሶ። ኣምሓራይ መልሲ ኣይሃበን። ተጋዳላይ ገብረየሱስ ቃታ ሰሓበ። ብረት ጥይት ኣይነበራን። ገብረየሱስ ከይተዳህለ እንደገና ኢዱ ክህብ ሓተቶ። እቲ ወተሃደር ግን ብመጅሙዕ ተኮሰሉ። እዛ እግረይ ካብዚኣ ክሳብዚኣ ሕምሽሽ ኢላ። ካዝና ካብ ዕጥቂ ከምዚኣ ገይረ ካብ ዕጥቂ ኣውፂኤ ኣብታ ከላሽን ከእትዋ ከኣ ትትኩስ ስለ ዝነበረት ክልቲኡ ኢደይ ተወጊኡ። ብረተይ ናብ መሬት ጫሕ ኢሉ ወዲቑ። ኣነ ናዕ ኢለ ናብ ደንጎላ ተጸጊዐ ናብታ ኣምሓረይቲ ገጸይ ዘለኽዎ ወዲቐ። ሽዑ ኣብ መንጎ ሞትን ህይወትን ኣለኹ። ምቡባ ነብስኻ ምፍንጃር እቲ ዝቐለለ ስራሕ ኮይኑ ረኺበዮ። ቡምባ ካብ ዕጥቀይ ከውፅእ ግን ዓቕሚ ሓፂርኒ። ኣእዳወይ ስለተሃርመ ፈቲነ፣ ኩሉ ብምሉእ ፈቲነ፣ ተሓሊለ ደው ኢለ ድምፀይ ደቢቐ ርእሰይ ናብ መሬት፣ ኣእዳወይ ኩሉ ኣብ መሬት በጥ ኢለ ተዘርጊሐ። ኣምሓረይቲ ድሕሪ ዝተወሰነ እዋን ናብታ ኣነ ዘለኹዎ ቦታ መጺኣ ደው ኢላ። ደቂሰ ከለኹ ጽላሎታ ንኣካላተይ ከቢድዎ። እዋእ፣ ዓይነይ ሰሪቐ ከለኹ እንተጠመትኩስ ኣብ ትርኣሰይ ደው ኢላ ተገቲራ ርእየያ። ካብ ጽልኣት ናይታ ኣምሓረይቲ ዝተላዕለ ካበይ ረኺበ ሓይሊ ይፈልጥ። ካብ ኣፍ ልበይ ንላዕሊ ሓፍ ኢለ ነዛ ርእሰይ ኣውቂዕ ምስ ኣበልክዋ፣ ተሲአ ዝጎብጣ ዘለኹ መሲልዋ፣ ንሳ ቁልቁል ኣፋ ሃዲማ። ንዝተወሰነ እዋን ርጉእ ጸጥታ ቀጺሉ፣ ድሕሪ ቁሩብ ኣብ ልዕለይ ዘሎ ታባ ድምጺ ናይ ብጾትና ሰሚዐ። ኣበይ እያ እታ ቦታ? በየን እያ? ኢሎም ክዘራረቡ ኣጸቢቐ ድምጺ ኣለልየ። ወዲ ሸሪጣ፣ ወዲ ሸሪጣ ኢለ ጸዊዐ። ኣምሓረይቲ ኣብ ጥቓይ ስለ ዘላ ተጠንቀቑ። ኣነ ኣብ ከምዚኣ ዝኣመሰለ ደንጎላ ኣብ እግራ ተጸጊዐ ኣለኹ ኢለዮም። ካልኣይቲ ጉጅለ ብታሕቲ ብክልተ ጉጅለ መጺኦም ንናይ ረዳ። ካልኣይቲ ከምዚ ኣጋጢሞ ምስ ተባህለ ሰሚዖሞ ተኹሲ እውን፣ እቲ ካባይ ዝኸደ እውን ነጊርዎ። ከምዚ ኣጋጢሞ ካልኣይቲ ጉጅለ ብታሕቲ ዝመጹ ኣሕፈሮምን ጥዑማይን በታ ኣምሓረይቲ ዘለዋ ብታሕቲ ክመጹ ከለዉ ሕጂ ሪኣቶም ብሽጉጥ ተኩሻትሎም። ኣሕፈሮም ተኩሹ ወጊእዋ። ኩሎም ኣኽቢቦም ኣብ ቁጽጽሮም ኣእትዮም፣ ድሕሪ መውጋእቲ ዝመጹ ፍሉጥ እዩ። ፈቲሾም ሞታ ለቃ ድያ ገለ ጸኒሖም ሽዑ ናባይ መጺኦም። ኩሉ ኣካላተይ ተጓዛዝዩ ምስ ረኣዩኒ ናይ ብሓቂ ሰንቢዶም። ኣነ ኸኣ ገጽ ብጾተይ ምስ ረኣኹ ቃንዛ ጀሚርኒ። ክሳብ ሽዑ ዝኾነ ዝስምዐኒ ነገር ሓድሽ ቃንዛ ጀሚርኒ። ንእግረይ ክጅንንዋ እንተደለዩ መታሕዞ ስኢኖምላ። ተሓምሺሹ ተዓጽም በራቒቶ ወጺኡ ከይዱ። መታሕዞ ስኢኖምላ። በጃኻትኩም እዚኣ እግሪ ኣይትኸውንን እያ። ቆሪጽኩም ደርብይዋ። ካብ ቃንዛ ጥራይ ኣገላግሉኒ። እዚኣ ናተይ ዘረባ ነራ። ንሙሉእ ነብሰይ ኣብ ነጸላ ኣእትዮም ብብረት መሰላ ሰሪሖም ካብ ቅድሚ ድፋዕ ተሰኪሞም ኣውጺኦምኒ። ዝበልካዮ። ኣወ፣ ንሱ ሕጂ ካባይ እንዲኸይዱ ሓድሽ እዩ። ናበይ ተመሊሱ? ሓድሽ፣ እወ፣ ሓድሽ እዩ። ተሃሪሞ ኣሎ ኢሉ መሪሑ ዘምጾም ነቶም ብጾትና ኸኣ እሱ እዩ። ብድሕሪ እዚ ጉዕዞ ናብ ላዕለዋይ ሕክምና ኮነ። እተን ንነዊሕ ዓመታት ኣብ ሰምሃርን ሰሜናዊ ምብራቕ ሳሕልን ዝጎያ ዝነበራ ኣእጋር ደው በላ። ደብዓት ዜሮ ዓንበርበብ ዓራርብ ምስ ኣተኹ፣ ብሓካይም ተጋደልቲ ህዝባዊ ግንባር ሓርነት ኤርትራ ተገብረለይ ጽዑቕ ክንክን ብጣዕሚ እዮም ተጣፍዮምለይ። ጽዑቕ ክንክን ነቲ እግሪ ክትከውን ኣይትኽእልን ቁረጽዋ ዝብሎ ዝነበርኩ እግሪ ገይሮማ 4 ዓመት ውሽጢ ሕክምና ጸኒሐ ሓውየ ወርሒ 9 87 ካብ ሕክምና ወጺኤ ክፍልታት ውድብ ኮሚሽን ስንቂ ኣብ ጥሕና ዒታሮ፣ ኣብ ግርማይካ፣ ዓሊ ግድር፣ ተሰነ፣ ባረንቱ ክሳብ 93 ሰሪሐ። ካብ 94 ክሳብ ሕጂ ኣባል ምምሕዳር ዞባ ጋሽ ባርካ ኣለኹ። ካብ ገዳም ናብ ገድሊ፣ ካብ ቃልስን ጉያን ናብ ስንክልና፣ ብሓፈሻ ብዙሕ ህይወት ዝረኣየ ተጋዳላይ ገብረየሱስ፣ ኣብ መወዳእታ ብኸምዚ ዝስዕብ እዩ ሓሳባቱ ዝገልጽን ዝድምድምን። ከብዱ ብሕሙሙ ደቂሱ ዝሓድር ኤርትራዊ ኸኣ ክሳብ ሕጂ ኣብ ታሪኽ ኤርትራ ኣይተራእየን። ከም ቆፎኡ ተተንከፈ ንህቢ ከቲቱ መኪቱ መንእሰይ ነዚ ሕሉፍ ታሪኽ ንሕና ብታሪኽ ናይ ቅድመና ዝነበሩና ፍቕሪ ሃገር ሒዝና ብመሪር መስዋእቲ ዝተኣሳሰረ ታሪኽ ናይ ኤርትራ ስለ ዝጸንሐና ኢና ነቲ ቃልሲ ክንቅጽሎ በቒዕና ማለት እዩ። መንእሰይ ከዓ ሕጂ ናይ ኣያታቱ ታሪኽ ክወርስ ክኽእል ኣለዎ። ታሪኽ ኤርትራዊ ከዓ ኣየደናግርን እዩ። ነቲ ታሪኽ ሒዝካ ካብቲ ታሪኽ ፍርከት ከይበልካ ክትሰርሕ ኣለካ። ታሪኽ ምሓዝ ሓይሊ ምውሳኽ እዩ። እዚ ዛንታ ክፋል ናይቲ ዓቢ ታሪኽ ምድምሳስ ሰሜናዊ ምብራቕ ሳሕል ወቃወዝ እዩ። ይኹን እምበር ኣብዛ ዝተሰነደት ስእልን ካልእ ናይ ህይወት ውልቃዊ ኣጋጣሚታትን ጥራይ ዝተኣሳሰረ ስለ ዝኾነ እዩ ኣብ ውሱን ፍጻመ ኣተኲሩ። ምሉእ ታሪኽ ወቃወዝ ኣብ መጻሕፍትን ሰነዳዊ ፊልምን ብሰፊሑ ተሰሪሑ ኣሎ።